بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ሎማዓንቲ 1 ሰፕተምበር 2022 ማለት እዩ፣ ናይ صور من حياة الصحابة ፓርት 2 ማለት እያ፣ ወይ ድማ ካልኣይቲ ክፋል። ኣብ ቀዳመይቲ ክፋል ብዛዕባ ናይ ዓብዱላህ ብን እሙ መክቱም ገሊጽናያ። እዚኣ መቐጸልታ ማለት እያ። ጠብዓን ከምቲ ዝበልናዮ፣ ጠጠው ዘበልናዮ መጠረሽታ ማለት እዩ። ንረሱል صلى الله عليه وسلم ሓቲትዎ፣ يا رسول الله، علمني مما علمك الله፣ ካብቲ ረብል ዓለሚን ዝመሃረካ ዘፍለጠካሲ ኣፍልጠኒ ኢልዎ ማለት እዩ፣ ሓቲትዎ። لكن ረሱል صلى الله عليه وسلم فأعرض الرسول الكريم عنه وعبس في وجهه وتولى نحو أولئك النفر። ብዛዕባ ነቶም ሓለፍትን ነቶም መራሕትን፣ ምኽንያቱ ረሱል صلى الله عليه وسلم ኩሉ ግዜ ንሕና ዝመስለና በቲ ንሕና ፕላን ንገብሮ ዝሓሸ፣ ላኪን ኩሉ ግዜ ረብል ዓለሚን ዘቐመጠልና ፕላን ዝበለጸ ከም ምዃኑ ዝገልጸልና እንታይ እዩ? ረሱል صلى الله عليه وسلم ናይ ባዕሉ ታሪኽ ዝገልጽ ተዝኸውን ነይሩ፣ ከም ዝብልዎ ዝጸሓፈ ተዝኸውን ነይሩ፣ እዚ ኣይምገለጾን ነይሩ። ምኽንያቱ ከም ጉድለት ስለ ዝቑጸር ማለት እዩ። እንድሕር ርኢናዮ ኣብ ዓለም ብዙሓት ምሁራትን ፈላጣትን መራሕቲ ናይ ዓለም ዝነበሩ ብዛዕባ سيرة ذاتية ዝበሃል ብዛዕባ ናይ ህይወቶም ዝገልጹ እዮም። ግን ሓንቲ መዓልቲ ብዛዕባ ሕማቕ ናይ ህይወቶም ዝገልጹ ኣይትሰምዕን። ሓደ ሓደ ምናልባት ዝገልጹ ግን ኣዳቒቖም ኣይገልጹን እዮም። እዚ ግን ረሱል صلى الله عليه وسلم እዛ ጌጋ እዚኣ ዝገበራ ወይ ድማ ናሃቱ መንገዲ ሓሲብዎ ዝነበረ ካልእ፣ ረብል ዓለሚን ከኣ ካልእ መንገዲ ንክኸይድ ዝበሎ ኣሪምዎ እሞ፣ ዓብዱላህ ብን እሙ መክቱም ዕውር ኮይኑ፣ ምስኪን ኮይኑ፣ ከይነዓቆ ኣላህ سبحانه وتعالى ማዕሮ ንረሱል صلى الله عليه وسلم أفضل البشر، أفضل الأنبياء፣ ኩሉ ፈዲላ ዘለዎ እቲ ዝበለጸ ነቢ እንዳሃለወ፣ ምስዚ ኩሉ ግን ሓቂ ሓቂ እዩ። ትኽክለኛ መንገዲ ትኽክለኛ መንገዲ እዩ። ክእረም ዘለዎ ክእረም ኣለዎ። ንሕና ካብዚ እውን ብዙሕ ክንመሃር ንኽእል ኢና። ኣብዚ ኩሉ ህይወትና ዝካየድ ዘሎ ንርኢ ዘለና ሕጂ፣ ማንም ይኹን ማንም ይኹን ኣንብያታት ጥራይ እዮም ማዕሱሚን እምበረይ ማንም ማዕሱም የለን ማለት እዩ። ምስዚ ኩሉ ግን ንዓና ከምህረና ረብል ዓለሚን እዚኣ ዓባይ ትምህርቲ ናይ ዓብዱላህ ብን እሙ መክቱም፣ ማንም ክንቀፍ ከም ዘለዎ፣ ኣብ ሓላፍነት ዘሎ ሰብ፣ ኣብ ስራሕ ዘሎ ሰብ፣ ኣብ መሪሕነት ዘሎ ሰብ ፍጹም ስቕ ኢልካ ኣሜን ኣሜን ዝበሃል ክኸውን ከም ዘይብሉ ዘምህረና ትምህርቲ እዩ። ስለዚ ንሱ ተጸቢዎ ዝነበረ እቶም መራሕቲ ተጥዕዮምሲ እቶም ካልኦት ብቐሊሉ ንኽኽተሉ ስለ ዝሓሰበ ናብኣቶም ገጹ ገይሩ ረሱል صلى الله عليه وسلم ይጽዕር ነይሩ፣ ቀልጢፎም ናብ እስልምና ክኣትዉ ማለት እዮም። وأقبل عليهم أملا في أن يسلموا فيكون في إسلامهم عزا لدين الله وتأييدا لدعوة رسوله። ስለዚ ንሶም ነቶም ደቂ ቁረይሽ፣ ነቶም ሃፋትም፣ ነቶም መራሕቲ፣ ነቶም ኣብ ቅድሚት ዝነበሩ ንሳቶም ቀልጢፎም ተኣትዮም ኣብ እስልምናሲ ዝበለጸ ክኸውን ኢሉ ሓሲቡ ረሱል صلى الله عليه وسلم። ላኪን ረብል ዓለሚን ከኣ ካልእ መምርሒ ሂብዎ ማለት እዩ። وما إن قضى رسول الله صلى الله عليه وسلم حديثه معهم وفرغ من نجواهم وهم أن ينقلب፣ أن ينقلب ማለት ሲ يعود إلى أهله፣ ናብ ቤተሰቡ ንክምለስ ማለት እዩ። ተዘራሪቡ ምስኣቶም ምስ ወደአ ናብ ገዝኡ ክኸይድ ምስ ሓሰበ إلى أهله حتى أمسك الله عليه بعضا من بصره وأحس وكأن شيئا يخفق برأسه ማለት ሲ፣ ከምዚ ሓደ ነገር ክምለስ ምስ በለሲ ገለ ነገር ኣብዚ ከምዚ ገለ ዝኾነ ዓይነት ኮይኑ ተሰሚዕዎ ማለት እዩ። ከምዚ يخفق برأسه ማለት ሲ يضرب رأسه፣ ቀሊል ነገር ኣይኮነን ማለት እዩ። ثم أنزل عليه قوله تعالى፣ ረብል ዓለሚን እዘን ኣያት እዚአን ኣውሪድሉ ማለት እዩ። እንታይ ኢልዎ ኣብ ሱረት ዓበሳ بعد بسم الله الرحمن الرحيم عبس وتولى أن جاءه الأعمى وما يدريك لعله يزكى أو يذكر فتنفعه الذكرى أما من استغنى فأنت له تصدى وما عليك ألا يزكى وأما من جاءك يسعى وهو يخشى فأنت عنه تلهى كلا إنها تذكرة فمن شاء ذكره في صحف مكرمة مرفوعة مطهرة بأيد سفرة كرام بررة። እዚአን ኣያት እዚአን ወሪዳ ማለት እዩ። 16 آية نزل بها جبريل الأمين على قلب النبي الكريم في شأن عبد الله بن أم مكتوم، لا تزال تتلى منذ نزلت إلى اليوم، وستظل تتلى حتى يرث الله الأرض ومن عليها። ስለዚ እዘን 16 እዚአን ኣያታት ማለት እየን ኣብ ሱረት ዓበሳ ወሪደን፣ ጅብሪል ሒዝወን መፂኡ ንረሱል صلى الله عليه وسلم። ካብ ቁርኣን ካብ ዝወርድ ጀሚሩ ስጋብ ሎሚ እንዳተቐረኣ፣ ስጋብ يوم القيامة፣ ስጋብ رب العالمين መሬትን ኣብቲ ኣብ ውሽጢ መሬት ዘሎን ስጋብ ዝወርሶ ይቕረአ ኣሎ ማለት እዩ። ومنذ ذلك اليوم ما فتئ الرسول صلوات الله عليه يكرم منزلة عبد الله بن أم مكتوم إذ نزل، ويدني مجلسه إذا أقبل، ويسأله عن شأنه ويقضي حاجته. سبحان الله. ولا غرو، يعني ولا غرو ولا عجب، يعني أليس هو الذي عوتب فيه من فوق سبع سماوات أشد عتاب وأعنفه؟ ሕጂ ኣብዚ ኣያት እዚ ረኣይዎ፣ سبحان الله፣ ረሱል صلى الله عليه وسلم، يعني سيد الخلق، خاتم الأنبياء والنبيين والرسل፣ እዚ ኩሉ እንዳሃለወ፣ ላኪን እዚ ቁርኣን እዚ ዝቕራእ ስጋብ يوم القيامة ዝቕራእ ብዛዕባ ዓብዱላህ ብን እሙ መክቱም ተተላዒሉ ንረሱል صلى الله عليه وسلم ወቐሳ፣ ሓያል ወቐሳ ከማን ቀሊል፣ عبس وتولى أن جاءه الأعمى፣ ገጹ ኣፍቲ ቢሉ፣ يعني ብዙሕ ኣይተገደሰሉን። ከምዚ عبس ማለት ሲ ገጹ ክጽወግ ከሎ ማለት እዩ፣ ሓደ ሰብ ክጽወገልካ ከሎ ማለት እዩ። أن جاءه الأعمى፣ እቲ ዕውር ክመጾ ከሎ፣ وما يدريك لعله يزكى፣ እንታይ ትፈልጥ፣ እንታይ ትፈልጥ፣ እዚ ሲ ካብኣቶም ዝበለጸ ክኸውን ይኽእል፣ أو ينفعه أو يذكر فتنفعه الذكرى፣ رب العالمين ክገልጸሉ ከሎ ማለት እዩ። ስለዚ እዚ ኩሉ ግዜ እዛ ቁርኣን ረሱል صلى الله عليه وسلم ድሕሪ እዚ ኣያት፣ እዘን ኣያት እዚአን ምስ ወረዳ ንዓብዱላህ እብኒ እሙ መክቱም ኩሉ ግዜ ክነግረኩም ኣይክእልን፣ ብጣዕሚ የኽብሮ ነይሩ ማለት እዩ። ክመጽእ ከሎ ከመይ ገይሩ ይቕበሎ? أنت الذي عاتبني فيه ربي እዩ ዝብሎ ነይሩ። ንዓስከ ንዓኻ ክብል ዝወቀሰኒ ረበይ፣ ንዓ ኣብ ዝኸፈል ቦታ የጸብቐሉ፣ ኣብ ዝኸፈል ይብሎ፣ ይንከባኸቦ። እስከ ሕሰብዎ፣ ንሕና ተንኸውን ዶ ከምኡ ምገበርና ነርና? ኣብ ሰዓት እዚ እንኳን ዶ ተወቂስካሉ ሲ ጽቡቕ ጌርካሉ ከማነይ ሓቂ ዘይዛረብ ሕብረተሰባትን ደቂ ሰባትን ኣተሓሳስባን በጺሕና ዘለና ማለት እዩ። እንኳን ዶ በዲልካዮ ኢኻ እሞ ንኢ ተበዲሉ ሲ ብኣኻ ምኽንያት ኣነ ተወቂሰ ብረቢ እሞ ንዓ ኢሉ ከምዚ ዝገብር ሲ፣ سبحان الله፣ ብጀካ ብእስልምና ኣብ ካልእ ኣይትረክብን ኢኻ። ولما كلبت قريش على رسول الله، على الرسول الذي آمنوا معه واشتد أذاها لهم، أذن الله للمسلمين بالهجرة، فكان عبد الله بن أم مكتوم أسرع القوم مفارقة لوطنه وفرارا بدينه. ስለዚ ቁረይሽ طبعا ኣብቲ ሰዓት ንሱ ብጣዕሚ የጸግምዎም ነይሮም ማለት እዮም። ብዙሕ ጸገማት የውርድሎም ነይሮም፣ የሳቕይዎም ነይሮም፣ የሃርምዎም ነይሮም፣ የጥምይዎም ነይሮም። ብሕልፊ ከዓ እቶም ኣብ ትሕቲኦም ዝነበሩ ባራዩ ማለት እዮም፣ ከም በዓል ቢላል ካልኦት ማለት እዮም። ብጣዕሚ እዮም ዓብ ሽግር ዝወርዶም ነይሩ። ስለዚ መጀመርታ ካብቶም ንዲኑ ኢሉ ንሃገሩን ንዓዱን ገዲፉ ሂጅራ ዝገበረ ሓደ ካብኣቶም ዓብዱላህ ብን እሚ መክቱም ማለት እዩ። طبعا ኩሉ ግዜ ኣብቲ ዲንካ ጸገም ክወርደካ ከሎ ኣብ እስልምና ፈጺምካ ኣብቲ ዘለኻዮ ዓዲ ጽናሕ ኣይብልን እዩ። أرض الله واسعة፣ ናይ ግድን ሂጅራ ክትገብር ኣለካ፣ ክትስደድ ኣለካ። ዲንካ ንኸተድሕን ክትብል ኣብ ዝኾነ ዓለም رب العالمين መሬት ናይ ረቢ ስለ ዝኾነ፣ ሰማይ ናይ ረቢ ስለ ዝኾነ፣ ኩሉ ኣብ ሓደ እንዳተሳቀየ ቦታ ግን ስቕ ኢሉ ዲኑ ዝኸስረሉ ቦታ እንድሕር ኮይኑ ክጸንሕ ኣይግብኦን እዩ ማለት እዩ። ስለዚ ዓብዱላህ ብን እሙ መክቱም ምስ ሙስዓብ ብን ዑመይር ንመዲና ሂጅራ ገይሮም ማለት እዮም ብሓደ። ሙስዓብ ብን ዑመይር ከዓ መን እዩ? ካብቶም ሳቢቂን፣ ካብቶም መጀመርታ ዘስለሙ ማለት እዩ። وأول المبشرين به خارج مكة، يوم ኣብ ኡሑድ ከዓ استشهاد ዝገበረ ሸሂድ ዝኾነ ማለት እዩ። ስለዚ ክልቲኦም ወፂኦም ማለት እዮም። وما إن بلغ عبد الله بن أم مكتوم يثرب حتى طفق هو وصاحبه مصعب بن عمير يختلفان إلى الناس ويقرآنهم القرآن ويفقهانهم في دين الله. ረእይዎ፣ እዚ እቲ ናይ ዓዳላ ናይ ሓደ ሙእሚን رب العالمين ክውፍቆ ከሎ ንመዲና ምስ ከዱ ማለት እዮም። ክልቲኦም መጀመርታ ዝገበርዎ ማለት እዮም፣ ናብ ሰብ፣ ናብቲ ዘሎ ህዝቢ እንዳተመላለሱ ነቲ ሰብ ቁርኣን ከቕርእዎ፣ ከምህርዎ፣ ብዛዕባ ዲኖም ከዓ ፍቅህ ማለት እዩ። ፍቅህ ናይ ግድን እዩ። ሓደ ሙስሊም ሲ ፍቅህ ናይ ዲን ናቱ ክፈልጥ ኣለዎ። እንታይ እስልምና፣ ተውሒድ፣ እቲ ኣርካን ልኢማን፣ ኣርካን ልእስላም፣ ሰላት ከመይ ይስገድ፣ ዘካት ከመይ ይኽፈል፣ ሓዳር ከመይ ትምርዖ፣ እዚ ፍቅህ ይበሃል። ኩሉ ፍቅህ ልዕባዳት ይበሃል። ሙዓመላት ኣለዎ፣ ኣብ ናይ ዓቂዳ ኣሎ። ኩሉ እዚ ክንመሃሮ ዝግባኣና ማለት እዩ። እሳቶም ከዓ ዳይሬክት ከይዶም ንሰብ ከምህሩ ኣብ መዲና ጀሚሮም ማለት እዮም። ولما قدم الرسول صلى الله عليه وسلم إلى المدينة اتخذ عبد الله بن أم مكتوم وبلال بن رباح مؤذنين للمسلمين يصدعان بكلمة التوحيد كل يوم خمس مرات ويدعون الناس إلى خير العمل ويحاضنهم على الفلاح، يعني يحضونهم على الفلاح ማለት እዩ። فكان بلال يؤذن وابن أم مكتوم يقيم الصلاة، وربما أذن ابن مكتوم وأقام بلال. وكان لبلال بن أم مكتوم شأنان آخر في رمضان، فقد كان المسلمون في المدينة يتسحرون على أذان أحدهما ويمسكون عند أذان الآخر. ስለዚ ስብሓንላህ ረቢ ሂብዎም ክልቲኦም ማለት እዮም። ንረሱል ሰለላሁ ዐለይሂ ወሰለም ናብ መዲና ምስ ሃጀረ ምስ መጸ ማለት እዩ፣ መካ ገዲፉ፣ ቢላልን ዓብዱላህ ብን እም መክቱምን ክልቲኦም ኣዛን ይእዝኑ ነይሩ ማለት እዮም። ክልቲኦም ናይ ረሱል ሰለላሁ ዐለይሂ ወሰለም ሙኣዚኒን ነይሮም ማለት እዮም። ኩሉ ግዜ ሓሙሽተ ግዜ ኣብ መዓልቲ ተክቢር ኣዛን ይገብሩ ነይሮም። ጠብዓን እዚ ሓደ ካብቲ ዓቢ ተዓደለ ታሪክ ዝዝከሩ ማለት እዮም። ቢላል ብን ረባሕ ወዓብዱላህ ብን እም መክቱም ከም ሙኣዚኒን ማለት እዮም። ስለዚ እሱ ጥራይ ዘይኮነሲ ኣብቲ ኣዛን ክኸውን ከሎ ሓደ ግዜ ቢላል ይእዝን፣ ዓብዱላህ ከዓ ኢቃማ ይገብር ማለት እዩ። ዓብዱላህ እዝን ከሎ ከዓ ቢላል ኢቃማ እንዳተባራረዩ ከምኡ ይሕልፍዎ ነይሮም ማለት እዩ። እንደገና ከዓ ኣብ ረመዳን ከዓ እቲ ሓደ ኣብ ሽሑር ክብሉ ማለት እዮም። ተሰሑር ይእዝን ማለት እዩ። ويمسكون عند أذان الآخر። እቲ ሓደ ኣነ ሽሑር ከም ዝኣኸለ ዝእዝን፣ እቲ ሓደ ከዓ ጠጠው ከብሉ ናብ ጾም ክኣትዉ ምዃኖም ዝእዝን ዝነበረ ማለት። كان بلال يؤذن بليل ويوقظ الناس። ቢላል ለይቲ ተሲኡ ሰብ የተስእ ማለት እዩ። ኣዚኑ ፍጡር እንታይ ዝበሃል ስሑር ንክበልዑ ይእዝን ማለት እዩ። وكان ابن أم مكتوم يتوخى الفجر። ይጽበ ፈጅር ከዓ ድሕሪኡ فلا يخطئه ፈጺሙ ኣይጋገን ነይሩ። يتوخى الفجر ማለት يترقب الفجر ويطلبه። ኩሉ ግዜ ፈጅር ይጽበ ነይሩ ማለት እዩ። ስለዚ ከምዚ እንዳበሉ ኣሕሊፎሞ ማለት እዮም። وقد بلغ من إكرام النبي صلى الله عليه وسلم لابن أم مكتوم أن استخلفه على المدينة عند غيابه عنها بضع عشر مرة، عند إحداهما يوم غادرها لفتح مكة። ስጋብ ክንደየናይ ረሱል ሰለላሁ ዐለይሂ ወሰለም የኽብሮን ይፈትዎን ነይሩ ከዓኒ፣ ዝገርመኩም ዳርጋ ካብ 10 ግዜ ንላዕሊ ናብ ካልእ ቦታ ክኸይድ ከሎ ረሱል ሰለላሁ ዐለይሂ ወሰለም መን እዩ ዝገድፍ ነይሩ? ከክንድኡ ዓብዱላህ ይገድፎ ነይሩ ማለት እዩ። ዓብዱላህ መራሒ ናይ መዲና ኮይኑ ስጋብ ረሱል ሰለላሁ ዐለይሂ ወሰለም ዝመጽእ ንሱ ከም ቫይስ እንታይ ሽሙ ኮይኑ ይጽበ ነይሩ ማለት እዩ። ስለዚ ረሱል ሰለላሁ ዐለይሂ ወሰለም ብጣዕሚ ይፈትዎ ከም ዝነበረ፣ የኽብሮ ከም ዝነበረ፣ ከም ካልእ ብኣኻ ሰበብ ከምዚ ኮይነ ረቢ ከምዚ ኢሉኒ ኢሉ ፈጺሙ ወቒስዎ ኣይፈልጥን ማለት እዩ። ስለዚ እንሻላህ ሳልሰይቲ ፓርት ክትህልወና እያ። بارك الله فيكم وجزاكم الله خير وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته.